ኣይተ ንጉስ ገብረስላሴ፣ መልኣከ ገነት ዮሃንስ ሃይለን ነበርቲ ወረዳ ራያ ዓዘቦ ጣብያ ሓወልቲ እንትኾኑ፣ ደቆም ፍልጠት ንክቐስሙ ናብ ቀዳማይ ብርኪ ቤት ትምህርቲ ገረብ ኣቦ ሓጎስ ዋላ እኳ እንተለኣኽዎም፣ ብሕፅረት መምሃሪ ክፍሊ ግና ኣብ ፅላል ኦም ይመሃሩ ብምህላዎም ዘድሊ ፍልጠት ኣብ ክንዲ ክቐስሙ ብፀሓይን ቁርን ንዝተፈላለዩ ሕማማት ይቃልዑ ከም ዘለዉ ይገልፁ። ደቅና ብጣዕሚ ኣብ ፀገም ኣብ በረኻ እዮም ዝመሃሩ ኣለዉ። ተምሃሮ ኣብዚ ዝመሃሩ ኣለዉ። ሰብ ብዚ ይሓልፍ ኣሎ። ትምህርቲ ይከታተልዎ ዶ ኣይከታተልዎን? ዓይናቶም ብሓመድ፣ ብሳምባ፣ ብሰዓል ብጣዕሚ ተጎዲኦም እዮም ዘለዉ። ኣብ ገዛ ከይናውዕሎም እቶም ቆልዑት እውን ዝበኣሰ እንደገና ቆልዑት መሃይም ኮይኖም ክተርፉና ኮይኖም እዮም ናብዛ ኣምፂናዮም ዘለና። ተምሃሮስ ኣብ እግሪ ጨዓ ይመሃሩ ኣሎ ማለት እዩ። ካብኡ ከም መበለ ማለት ኣብ እምኒ እዮም ከፍ ድለዉ፣ ድኳ ድበሃል እንትን ወንበር ድበሃል ስለ ዘይብሎም ኣብ ሓመድ ስለ ዝመሃሩ ያው ሰዓል ሓሙ ኣለዉ፣ ዓይኖም ድማ ሓሙ ኣለዉ። መምህራን እቲ ቤት ትምህርቲ ብሰንኪ ሕፅረት መምሃሪ ክፍሊ ተምሃሮ ኣብ እግሪ ኦም ይመሃሩ ከም ዘለውን ፅፈት ትምህርቲ ንምርግጋፅ ፀገም ከም ዝፈጠረሎምን ይገልፁ። 534 ተምሃራይ ኣለና፣ 15 መምህር ኣለና። ካብዚኦም እቲ ፀገም ሸውዓተ ክላስ ኣብ ደገ እዩ ዝመሃር፣ ወንበር እውን የለ ማለት እዩ። ድኳ ሒዞም እዮም ዘምህሩ ኣለዉ እቶም ተምሃሮ። ብድኳኦም ሒዞም መፂኦም እቲ ድኳ ናብ ሓደ ነቕምጦ፣ መዝገበ መዝጊብና እቲ ድኳ ከይተሓዋወስ መዝገብና መዝገብና ኢና ሓደ ነቕምጦ ማለት እዩ። ክፍሊ የብሉ፣ ማነው ወንበራት የብሉ፣ መጻሕፍቲ የብሉ፣ ሓፅሪ የብሉ፣ ማይ የብሉ፣ ሽንት ቤት የብሉ። ብጣዕሚ ሽግር ከቢድና ዘሎ። ስለዚ ንምምሃር ብጣዕሚ ኣሸጋሪ። ተምሃሮ እውን ቁሪ ፀሓይ ተሳቂዮም እዮም። ንሕና እውን ብኣዋራይ ፀሓይ ተሳቂና ዘለና። ነቲ ፀገም ንምቅላል ፕሮጀክት 3R4 ዝሃንፆም ዘሎ ኣርባዕተ መምሃሪ ክፍልታት ተምሃሮ ካብ ቁርን ፀሓይን ተናጊፎም ትምህርቶም ብዝግባእ ንክከታተሉ ካብ ዳስ ናብ ክፍሊ ክሰጋገሩ ዝግበር ዘሎ ተበግሶ ወለድን መምህራንን ይንእዱ። ሕዚ እውን እንተኾነ ተሰሪሖም ዘለዉ ክፍልታት እኹላት ዘይምዃኖም እቶም ወለድን መምህራንን ይገልፁ። ጅማሮ ፅቡቕ እዩ። ሕዚ ተወሰኑ ተምሃሮ ናብዚ ክፍሊ ክኣትዉ እዮም። ኣብዚ ዝመሃሩ እንደገና ተወሰኑ ተምሃሮ ተርፉ ኣለዉ ማለት እዩ። ንዝስ መንግስቲ ብዘለዎ ዓቕሚ ምስ ህብረተሰብና ተሓባብርና ምስ መንግስቲ ኮይንና ትምህርቲ ቤትና ክነመሓይሽ ኢና ንፅዕር ኣለና ማለት እዩ። ሓደ ኣርባዕተ ክላስ ሽፍነላ ግን ዘሎ ኣብዚ ልዕሊ 500 ገለ ተምሃሮ ዘለና እኹል ኣይኮነን። ግን ቅፅል ዘለዎ ገበርቲ ሰናይ ዝኣክል ከምቲ ጀምሮሞ ዘለውስ ክቕፅልና ኢና ንደሊ። መጀመርያ ከመስግኖ ዝደሊ ናይ 3R ፕሮጀክት እዛ ሓንቲ ብሎክ ሰሪሖምልና ዘለዉ ኣርባዕተ ክፍሊ ኣለዋ። ኣሰራርሓ ብጣዕሚ ፅቡቕ እያ። እቶም ኣርባዕተ ክላስ እነውና ቀዳማይ ክፍሊ ንኣቶም ምፍታሕ እዩ። 200 ተምሃሮ ኣለውና፣ ንኣቶም ንፈትሐሎም እዩ። እቶም ሰለስተ ክፍሊ ግን ኣብ ደገ እዮም ዝፀንሑ ኣለዉ። ብጀኖሳይዳዊ ኲናት ዝዓነዋን ዳግም ኣብ ምህናፅን ተወሰኽቲ ጠለባትን ኣብያተ ትምህርቲ፣ ማይ፣ ጥዕናን ብምህናፅ ኣብ ሕውየትን ምቅላል ማሕበራዊ ኣገልግሎታትን እጃሙ ይፍፅም ከም ዘሎ ዝገልፁ ኣተሓባባሪ ፕሮጀክት 3R4 ወረዳ ራያ ዓዘቦ ኣይተ ሚካኤለ ገብረእግዚኣብሄር፣ ይኹን እምበር እቲ ፀገም ሰፊሕ ምዃኑ ኣብሪሆም። ሙሉእ ብሙሉእ ቀሪፍናዮ ማለት ኣይኮነ። ንሕና ዘላትና ኢና ኣስተዋፅኦ ጌርና ዘለና። ካብዚ ዝገደደ ግን ሓያል ናይ ህዝቢ ናይ ልምዓት ጠለብ ኣሎ፣ ሓያል ናይ ህዝቢ ናይ ትምህርቲ ጠለብ ኣሎ። ስለዚ ብሓደ ገባሪ ሰናይ ወይ ድማ ብሓደ ኣካል ጥራሕ ክፍታሕ ኣይኽእልን። ናይ ኩሉ ሕብረተሰብ፣ ናይ ኩሉ ኣካላት ተሳትፎ ዘድልዮ እዩ እቲ ፀገም እዚ።